بيتكا ما ناخب سماي كورده كامت صباي مالس هيكونن كبرت عبيت مريت مريت اتا مريتي مريتي اخوي مريت وحس كبرتي اتا مريتي اخوي مريتي وحس كبرتي مدري بيت تحيسو حداري ترمسو وق عند بابريسو بايتو عد فريسو مريتي توريسو نناصنت اب زخونه خفلታት ዓለም ዝበሃግዋን ዝተቃለሱላን ይርእይዋ ማለት ኣይኮነን ግን ቃልሶም ንውልቆም ዘይኮነ ንህዝቦምን ሃገሮምን ስለዝጋደሉ ምንም ክሳራ ይስምዖምን ቃልሲ ንናጽነት ሃገርና ከምቲ ብዙሓት ናብ ብረታዊ ቃልሲ ብምጽምባር ዘካይድዎ ካልኦት ኣቦታትን ሓርበኛታትን እውን ንናጽነት ብሰላማዊ መገዲ ተቃሊሶም ህይወቶም ንሞት በጀ ህዝቦም ከወፍዩ ተራእዮም እዮም ሓርበኛ ኣቦና ኣተወልደ ኣብ ወልደ ማርያምን ሓደ ካብቶም ንእስነቶም ማለት ገና ወዲ 18 ዓመት እንከለው ብ1923 ንናጽነት ክቃለሱ ዝጀመሩ ኣቦዮም እዞም ምእንቲ መሰልን ናጽነትን ህዝቢ ኤርትራ ክማጎቱ ማሕበራት ከተኽሉን ክመርሑን ዝተራእዩ ኣቦ ካብ ንእስነቶም ኣብ ምትርጓም መምህርናን መጽሓፍቲ ትግርኛ ኣብ ምድላውን ይነጥፉ እኳ ተነበሩ ጸኒሖም ግን ምንቅስቃስ ፖለቲካዊ ዕድል ኤርትራ ምስ ፈለመ ኣብ ጋዜጣ ሓንቲ ኤርትራ ከም ኣዳላዊ ኮይኖም ምእንቲ ናጽነት ኤርትራ ነቲ ዝፈትዎ ሞያ መምህርና ረሕርሕዎ ትምህርቲ ካብ ኩሉ ዝዓበየ ኣገልግሎት ንደቂ ሰብ እዩ መምህርና ስራሕ መምህርና ኣገልግሎት መምህርና ካብ ኩሉ ዝበለጸ እዩ ስለምንታይ ንሓደ ሕፃን ክትዕብዮ ብትምህርቲ ንሓደ ዘይፈልጥ ሰብ ክትፍልጦ ነገራት ናይ ዓለም ፍጥረት ናይ ዓለም ኩሉ ክንደይ ፍልጠት ስነ ፍጥረት ዘሎ ካብ ኩሉ ዝበለጸ ትምህርቲ ኮይኑ ይስማዓኒ ጋዜጣ ጽቡቕ እዩ ግና ጋዜጣ መሸቀጢ ይኸውን ይኽእል እዩ ናይ ጋዜጣ ስራሕ ናይ ፖለቲካ ስራሕ ክኣትዎ ይኽእል እዩ ትምህርቲ ግና ምህርና ግና ናይ ፖለቲካ ኣይኮነን ናይ ፍልጠት ናይ ምዕብልና ስራሕ እዩ ምብዙሕ ፈትዎ ነበርኩ እዞም ንሃገር ንናጽነት ኤርትራ ክብሉ ድሌቶምን ባህጎምን ዝቐተሉ ኣቦይ ወልደ ኣብ ዕላምኦም ክዕወት እምበር ካልእ ኩሉ ተወሳኺ ምዃኑ እዮም ዝኣምኑ ንሶም ኣብ ሰሙናዊ ጋዜጣ ብ1944 ንሃገር ዝገልጽ ጽሑፍ ኣብ ዘቕረብሉ ሰብ ናይታ ተወልደላ ቤት ጥራይ ኣይኮነን ሰብ ናይታ ስም ዝሃበቶ ስድራ ቤት ጥራይ እውን ኣይኮነን ንሱ ካብታ ክውለድ ከሎ ዝረኣያቶ ቤት ኣዝያ እትዓቢ ካልእ ቤት ኣላቶ ንሳ ድማ ሃገሩ እያ ንሱ ካብቶም ብኽንደይ ክንክንን ብኽንደይ ፍቕርን ዘዕበይዎ ወለዱን ኣሕዋቱን ኣዝዮም ዝበዝሑ ካልኦት ወለዲ ኣሕዋትን ኣሓትን ከዓ ኣለውዎ ንሳቶም ድማ ደቂ ሃገሩ እዮም ናይ ናጽነት ድማ ባህርያዊ ነገር እዩ ፍጥረታዊ ነገር እዩ እንታይ ትደሊ ኢሎም ክጥይቑኻ ከለዉ ንዓይ ንርእሰይ ንደቀይ ንኣሕዋተይ ንህዝበይ ትግባእ ኤርትራ ናተይ እያ ንዓይ ትግባእ ኢልካ ምልማን ካብ ኩሉ ዝቐለለን ካብ ኩሉ ዝጠዓመን ካብ ኩሉ ግቡእ ዝኾነ ነገር ምዃኑ እናረትዑ ይረድኡ ነበሩ ብኣፍኒ ብኣኼባታት ምስጢራውን ብሉጽን ኣኼባታት ይግበር ዝነበረ ፕሮፓጋንዳ እዩ ምድሪ ቤት ተሒሱ ሓዳረይ ተረሚሱ ወግ ዕንዳ ባበሪሱ ባይቶ ዓዲ ፈሪሱ መሬተይ ተወሪሱ قطعي تزحاد سلا زريع زفللا أخي دزحاب سلا برورو يزتل للا مريتي عند حقوي تنفاسي اتا مريتي اخوي مريت وحس كبرتي ሽንካር ሓላፋዩ ነዚ ፈሊጥካ ንሽግራት ምቅላስን ክትስዕሮም ምግዳልካ ኣዝዩ ኸቢድ ንራእይ ዘለዎ ሰብ ግን ነቲ ረመፅ ዘይኮነ ኪኑ እዩ ዘማዕዱ በዚ ዝመፀ ይምፃእ የንደልህፅን ኣቦይ ወልደ ኣብ እውን ከም ኩሎም ኣብ ታሪክ ዝተረኣዩ ሊቃውንትን ተቃለስትን ሓደስቲ ፍልጠታትን ድሌታትን ከምፅኡ ከለዉ ንህይወቶም ኣብ ሓደጋ ብምእታውዮም ንዕላምኦምን ራእዮምን ዘስተምህሩ ኣቦይ ወልደ ኣብዚ ብዙሕ ካብ ህዝቢ ኤርትራ ሰኣን ፍልጠትና መግዛእቲ ብምእታው ቃልሶም ኣበርቲዖም ዝምህሩሉን ዝጋደሉሉን ዝነበሩ እዋን 7 ግዜ ፈተነ ቅትለት እዩ ተኻይዱሎም እቲ ቀዳማይ ፈተነ ናይ ቅትለት ፈተና ب47 سنة 47 يتقبره شعو بمسكوت مسدرا بيتي أب ترابيزا مأدي كوفيلنا كنبلع كلنا
بمسكوت كلتا بومبا نايد بومبا دربيوم حانتي كابتن بومبا أبتي مغرجة مسكوت أبو تلتلي لا تلفايتو تكوستن حانتي أبتي ما أدين والعز نبرنا أبو وديغا أيتو تكوستن قلتنا تكوسان ورحي كابا حملة 4 እቱይ ቅድም ዝተኮሰ ቀዳሞት ክልተ ዝተኮሰን ሰብ እንደገና ኣብ መንገዲ ፀኒሑ ካብ ከተማ ካብ ስራሐይ ናብ ገዛ ኸንሻ ምስ ከድኩ ኣብ መኪና ውርድ ክብል ከለኹ ተኩሱ ቦምባ ሽዑ ተተኮሰት ኣብ እግረይ ኣካላተይ ኩሉ ካብ እዚ ግዳም ዘሎ ኣካላተይ ኩሉ ዳርጋ መንፊት ገበረቶ እግረይ እውን ፀባዕተይ ክልተ ቀዳሞት ንኣሽቱ ሰበርተን ተወጊኤ ኣብ ሆስፒታል ኣተኹ እዚ ካልኣይ ፈተና እዩ ሳልሳይ ፈተና ኣብ ሓምሳ ገዲፎም ነይሮም ኣብ ሓምሳ ተጀመረ ኣብ ሕቡራት መንግስታት በፂሕና ምስ ተመለስና ሓንቲ ቦምባ ሓደ ከተማ ናብ ገዛ ኸንሻ ክመፅእ ከለኹ ኣብ መሳልል ቤተ ክርስቲያን ናይ ከንሻ ብድሕረይ እናጎየ መፅኡ ኣብ ውሽጢ እታ መኪና ዘርቢዋ እታ ቦምባ ኣብ ውሽጢ እታ መኪና ተተኩሳ ፍርቃ ዝባነይ ልኽያ ኣቢላ በቲ ሓደ መስኮት ሰቢራ ወፂያ እቲ ሓንቲ ኣብ ትሕቲ እቲ ሞተር ወዲቓ ነቲ ሞተር ኣንዲዳቶ እዝነይ ሽዑ ብዙሕ ደም ወፂኡ እዛ እዝነይ እዚኣ ብዙሕ እውን ኣይትሰምዕን እያ ብኡ ምኽንያት እዚ ሳልሳይ እዩ ረብዓይ ኣብ ሆቴል ድሕር ደግምቶም ፖሊስ ክንሕልወካ ኣይንኽእልን ኢና ኣብ ገዛ ኸንሻ ወፂእካ ኣብ ከተማ ተቐመጥ ኢሎሙኒ ብምኽሪ ፖሊስ ኣብ ከተማ ኣብቲ ካብ ኩሉ ክብ ዝበለ ሆቴል ወይ ሬስቶራንት ዝነበረ ሆቴል ፔንሲዮኔ ኣብኡ ተኻርየ ይቕመጥ ነይረ ኣብ ታሕቲ ሬስቶራንት ነይራ ናይ ጣልያን ኣብኣ በልዕ ነይረ ክበልዕ ምስ ወረድኩ በሊዐ ናብታ ሆቴል ክምለስ ከለኹ ብሽጉጥ ገይሩ ወቕዓኒ በዚኣ ኣትያ በዚኣ ወፀት ነታ ዓንዲ ሕቆ ልኽያ ኣቢላ ዓንዲ ሕቆ ተለኪማ ነይራ ትትኸውን ተለውሲሰም ተረፍኩ ነይረ እዚ ኣብ ሆስፒታል ኸይደ ቁሩብተይ መዓልቲ ኣውፅኦማታ ጥይት ንገዛይ ተመለስኩ ሓምሳይ 6 ዕላማ ተሪሎም 6 ብሽክሌታ ይርዮም ኣለኹ ጉባኤ ናይ ሰላም ጌርና ድሕር ደግም ሰላም ኮይኑ እዩ ዕርቂ ኮይኑ እዩ ኢለ ተዘንጊዐ ክዛወር ከለኹ 6 ይተኩሶም ኢለይ ካብዞም 6 ኣይተወቃዕኹን ወዲቀ ባዕለይ ንእሽተይ መኪና ነይራ ዝወደቕኩ መሲልዎም ገዲፎም ንኸይዶም እዚ 50 እዩ ሳልሳይ ሓለውቲ ከምቲ ዓንተ ዝበልክዎ ሓለውቲ ገይሮምለይ ምግቢ ዘምፅኡለይ ኣብ ሆቴል ኮይነ ሆቴል ፔንሲዮን ሚላኖ ይበሃል ኣብኡ ኮይነ ስራሐይ ምንቲ ስራሐይ ከይገድፍ ምንቲ ካብ ዕዮ ከይበኩር ጋዜጣ እውን ሓንቲ ጋዜጣ መርሕ ነይረ ሽዑ ግዳም ከይወፃእኩ ዓመትን 2 ወርሕን ገይረ ግዳም ከይወፃእኩ ኣብ ቤት ተዓፅየ ምንቲ ዕዮይ ክቕፅል ሽዑ ሰኣኑኒ እቶም ቴሮሪስት ሰኣኑኒ ነቶም ሓለውተይ ገንዘብ ኣብሊዖም ስትሪክኒና ፈውሲ ገይሮም ኣብቲ ምግቢ ዘምፅኡለይ ዝነበሩ ምሸት በላዕኹ ሓደ ኩላሶ ከም ዕንጨይቲ ኮንኩ ዛርጋ ዝሞትኩ ተሰኪሞም ሆስፒታል ወሰዱኒ መርፍእን ጎማ ኣትዮም ክሳዕ ከብደይ ኣድሓኑኒ እግዚኣብሔር ኣድሓነኒ ማለት እዩ ናይ መወዳእታ ኣሕፅር ከብለልኩም ናይ መወዳእታ ማሕበር ሰራሕተኛታት መሪቕና ናብ ንፅባሒቱ 10 መዓልቲ ኣቢሉ ኸውን ምስ ሓለፈ ኣብ ቤት ፅሕፈት ካብ ገዛይ ናብ ቤት ፅሕፈት ክኸይድ ከለኹ ኣብ ሓደ እቲ ቅድም ሓንሳ እተኮሰለይ ዝወቕዓኒ ካልኣይ ወቕዓኒ ጥይት በዚኣ ኣትያ በዚኣ ወፅያ ሳምቡእ ልኽይ ኣቢላ ቁሩብተይ ኣብ ሆስፒታል ኣተኹ ሸዓ እሰርር ኣይበልኩን ኣነ ይበልኩን ሓኪማት እውን ኩላቶም
መወዳእታ ኮይኑ ዝረአዮ ግና እዚ ካብ ፍቃድ እግዚኣብሔር ዝኸውን ነገር የልቦን ድሓንኩ ዳ እዚ ኩሉ ናይ ህይወት ሓደጋ ኣቦይ ወልደ ኣብ ግእነቶም ክቐትልዎም ዝፈተኑ ክኸስዎም ኣይተረኣዩን። ምክንያቱ ማይ ንክጠፍእ ዕቋር ዘይኮነ እቲ ምንጪ ዓይኒ ማይ ክጠፍእ ስለ ዘለዎ እዞም ፈተንቲ ንሞቶም ድማ ልኡኻት ምዃኖም ስለ ዝኣመኑ እዩ። ኤርትራ ናይ ኢትዮጵያ ኣካል ኮይና ኣይትፈልጥን። ነዚ መረድኢ ዝኸውን ሓደ ኣብነት ክህቡ ኣይኽእሉን ኢትዮጵያውያን ክምቕሉ ከለዉ ኤርትራ ጓና ናይ ካልእ ዓዲ ናይ ርእሲ ዓዲ ከም ዝነበረ ዘረድእ እቲ ኣብ መንጎ ምኒልክን ኣብ መንጎ መንግስቲ ጣልያንን ዝነበረ ውዲት እዩ። ኣዝዩ ረሳሕ ዝኾነ ውዲት ኤርትራ ከም ዘይናቶም ዘይዓዶም ከም ዝኾነት ንጣልያን ክወርዋ ምኒልክ ክንደይ መልእኽትታት እናፀሓፈ ናብ ንጉስ ቪክቶሪዮ ኤማኑኤለ ከምኡ እውን ናብ ወፃኢ ጉዳይ ክሪስፒ ዝነበረ ሽዑ ወረቐት ዝፀሓፎ ብዙሕ ምልክታት ኣሎ። ኢጣልያ ንኤርትራ ክትሕዛ ፍቃድ መንግስቲ ሽዋ ፍቃድ መንግስቲ ኢትዮጵያ ከም ዝነበረ ስለዚ እንተ ደኣ መሬቶም እንተትነብር ከመይ ገይሮም ምስ ጣልያን ውዲት ኣትዮም ኤርትራ ከም እትሽየጥ ብ500 ጠበንጃ ብ2 ሚልዮን ፍረንካ ከም እትሽየጥ መሬት ካደ ሽየጥ እዩ ዓዲ ካደ ሽየጥ እዩ ኤርትራ ናቶም እትትነብር ከመይ ገይሮም ሸጥዋ። ስለዚ መሰረት ዘይብሉ ሓሶት እዩ። ኤርትራ ናይ ርእሳ ብርእሳ ትመሓደር ዝነበረት ዓዲ እያ። እዚ ንዝፈልጥ ብዘይ ሃገር መንነት ከም ዘየለ ስለ ዝርዳእ ካብ ብዘይ ሃገር ንሞት ይመርፅ። ኣቦይ ወልደ ኣብ እንግሊዛውያን ገዛእቲ ንኤርትራ ክመቓቐልዋ ምዃኖም ድሕሪ ምፍላጦም ኣብ ሓደ ዘሰማምዕ ማእከላይ መገዲ ከም ዝወደቑ ኣብ ሓደ ኣጋጣሚ ገሊፆም ነይሮም። ኣነ ካብ እንግሊዝ ናብ ትግርኛ ተርጎምኮ ኣብ ሰሙናዊ ጋዜጣ ወፂኡ ነይሩ። ማለት እንግሊዛውያን ዕላምኦም ብዛዕባ ኤርትራ ምምቃል ኤርትራ ከም ዝነበረ ኣብ መንጎ ሱዳንን ኢትዮጵያን ተገሊፁ ነይሩ። እዚ ኣብ ኤርትራ ሓደጋ ዓብዪ ሓደጋ ከም ዝኾነ መሲሉ ተራእዩኒ ንፍትራር ገብረ መስቀል ወልዱ ተዛሪበዮ። ንሱ ፕሬዚደንት ዝነበረ ናይ ማሕበር ሕብረት ኤርትራ ምስ ኢትዮጵያ ዓድና ከነጥፊ ኢና ኤርትራ ክትምቀል እያ ኣብ መንጎ መታሕትን ከበሳን ክትምቀል እያ እንግሊዛውያን ከምኡ ኢሎም ይዛረቡ ኣለዉ። ጥራይ ዘይኮነ ፅሒፎም በዓል ሎንግሪክ ብርእሱ ኣይኮነ ዝዛረብ ዘሎ ናይ መንግስቲ ሓሳብ እዩ ዘፍሲ ዘሎ። ስለዚ ንጠበብ ከይንድበብ ዓድና ከይነጥፍእ ኤርትራ ሓንቲ ኮይና እንተፀንሐት ውዒሉ ሓዲሩ ክወግ ሓላ ይኽእል እዩ ድሕርቲ መቂላ ግና ጠፊያ ማለት እዩ። ስለዚ ምድሓን ኤርትራ ሎሚ እዩ፣ ጥፋት ኤርትራ ሎሚ እዩ። ንዑ ንሕና ሙሉእ ናፅነት ንሰውኣዮ ቁሩብ ንሰውኣሉ ንስኻትኩም ሙሉእ ሕብረት ምስ ኢትዮጵያ ሰውኡሉ ማእከላይ መንገዲ ጌርና ዓድና ነድሕን ኢለ ኣነ ካብ መጀመርታ ጀሚረ የተዛረብኮ ፍትራር ገብረ መስቀል ድማ ብዓብዪ ሓጎስ ተቐቢልዎ ተሰማሚዕና 13 ነቁጣ ተሰማሚዕና ከምዚ ናይ ኮመንዌልት ከምዚ ናይ ካናዳን ከም ናይ ኣውስትራልያን ዝበለ መንገዲ ናይ ኤርትራ ጉዳይ ክፍታሕ ተሰማሚዕና። ባይታ ዘቢልታ ከምጣ ካቢል ዓመት ከውጣ ዘይናት ዝመረታ ኣይቕተን ዝረገፀ ብሉቴታ ንሓንቲ ኣሲረ እታ መሬት ኣኮይ መሬት ውሕስ ክብረቲ ምስኪን ኪና ይብልን መሲለ ኣይሓድርን ኣተቀባትርን ሃቡኒ ለይልምንን መሬተይ ናይ ቦታ ተይርስተይ ንሕና ኣብ ድንጋፅ ፀላኢ ወዲቕና ብዘይ ዝኾነ ይኹን ፀግዒ ብዘይ ዝኾነ ይኹን ደገፍ ኢና ንነብር ዝነበርና ብጀካ ሞት ብጀካ መስጎግቲ ካልእ ግደ ኣይነበረና። ብዙሕ ዘጉሂ ነገር እዩ ግና ከምኡ እቲ ዕድልና ዘሕለፍናዮ ዕድል ቃልሲ ኤርትራ ገና ካብ ኣርባዕታት እዩ ብሰላማዊ መገዲ ጀሚሩ። ኣቦይ ወልደ ኣብ ካብቲ እዋን ጀሚሮም እናተቃለሱ ጎድኒ ጎድኒ እውን ብዛዕባ ጠቐምቲ ትምህርቲ ንመንእሰያት ኣብ ባህርያት ሰብ ዝምርምር ዘስተንትን ዘፀናንዕን ዘፍልጥን ትምህርቲ እናሃቡ ኣብ ናፅነት ዘገድስ ዝያዳ ኩሉ ዘድሊ ትምህርቲ ምዃኑ የገንዝቡ ነበሩ። ዓወት ናይ ሰውራ ናይ ህዝባዊ ግንባር ሓደ ብዙሕ ዘሐጉሰኒ
بقرر لازم الكتان سلازخونه يخون تمرت فوت سلازخونكو بزح كتاتلو سمع خون أشحت تمهرو كم زلو بسرعة بروجرام سعد سايكفلي بروجرام زلو تمرتي يكبر كم زلو بمسمعي بزح دس يبلني بزح حقوسني عدل إرترا أب فلتتيو أب فلتت كاب تحتي نبلع علي بفلتت عبيلو سلطنلو حزبي بدلاو نتي زمص حرنت نتمصي زل حرنت دقف عندما أكل تمرتيو بدون كورنا بزح كفو نجر كبر يكاليو دون كورو أي فلتني انتاي قبر كم زلو بزح بدل يبدل زبزح جزي بشحن شعت 40 حدا انجليز بس مصو عدهم انتاي تدليو نعدهم يلون كتي اخلو تمرت زلو سب حزب نيرو تزخون عدي ناصنتي مبلا نيرو سلازي تمرتي مسرت ناي ناصنت ناي قدل ناصنت تمرتي ناصنت كم سرخب كادما ناي معبلنا عدي مسرت عند ما اكل تمرتي بشحن شعتم 153 أبوي ولد أب نفس دحر مخادم دحر ناي 38 مكراز مالو عمتات أب شحن شعتم 191 يوم مريت عبوتاتهم كسعمو زخالو أب حرا بوتاتات إرترا مبصح كام مفصام قنا يتقطبون بحكي أنا أدلنيا كم زخماج بسالة أدلنيا سب زلو كوينو أيسبعنن أدلنيا سلمنتاي بعدمي كسعلو مزنيعي أدلنيا دماي سلمنتاي بزيه خريكم مخالي زد ما كل زعبي عدليو أير نعدي كتنفس كبرتنا هزبي كرئي مسغاناي وسني بلون سلد النفس وكفنا موسى خنا قرب تراي يكوني أقلقلوت كنا قرب يقبانا إتوم سقا مقا زبلو إتوم نكفرق زبلو نكفرقو من سقا مقاو من قريفهم عدهم نهزبهم بمرحنة هزباو قنبار كقلقلو عدمهم إلمنهم اللخو كم حدا تقادالي خمساتهم كوينة أبتي أب حرابوتات إرترا أبز مصل أوانات كاب كله بهرات إرترا ناين قعد عن مساخم سلام تقبل خلو ولون بتزي فلتو أقام قعدت التزربن تخنة كاب لبزوات أزربا نابل بخمز أتو بمقلات يردهم كم زنبرا يوم زقلتو حجي دهري 45 عمد قدلي سكيات حسن مكرا ناس النت انتاي كم زخوني إذا متى زلنا ناس النت انتاي كم زخونت تردي كوميو لا حق ناس النت إياه سلام انتاي بشجر إذا حلفت بتميات بسمات إذا حلفت بعركان بوردت بموت إذا حلفت ناس النت إياه سلازي إذا حلفت جزيان مكراهم شنكهم كتبارخوه كتمسجنوه يقباكم سلامنتاي مسرت لينات النتكم ايو حدا زي دكم عرفت انتاي كم زخوني اي فلتنيو حدا زي قهي حقوس انتاي كم زخوني اي استمعرونيو اي فلتونيو حدا زي چنقو زي چنقو رهوان انتاي كم زخوني اي استوعلونيو سلازي زحلفكم وچنكي حسر مكرام نزي كتدستو زلكم حقس مسرتون مزازميون موداتاونيو سلازي أرسخهم كب أبلو تساكحمو سكيات بخنتو أي ترفن زرعهم زرعي بخنتو أي كونن إنه أفريو بسيحو نعسيت تداليو نمهرتي تقربو زلو زرعتيو سلازي بزحلفين مسكنكم بزمسء بأزيز عبي تسفان حقوسن تقبلوا إيد نسيكم لإكزابيهر تقبلون أسفحون أعمقون إكزابيهر بسخطكم مسز بإرترا مسز باو قنبار
ይኹን። ብምባል ነተን ተሪፈን ዝነበራ ናይ 4 ዓመታት ቃልሲ ቀረባ ምዃነን በቲ ልኡምን ኣባታውን ልሳኖም ድሕሪ ምግላጽ ነቲ ዝሓለፍዎ ኩነታት ተዘክሮኦም ክህቡ ከለዉ እተፈተኹም ህዝቢ ናጽነት፣ እተፈተኹም ሰራዊት ናጽነት 81 ዓመት መሊኤ ካብዚኣተን ነዘን ዳሕረወት 63 ኣብ ምድላይ ናጽነት ኣሕሊፈየን 29 ኣብ ውሽጢ ሃገር ኮይነ ወይ ኣብ ውሽጢ ሃገር ከለኹ 34 ከዓ ኣብ ስደት ኮይነ እወ ንናጽነት ወይ ሓርነት ብኹሉ ዓቕመይ ብኹሉ ጸዓተይ ብኹሉ ፍቓደይ ልዕሊ 60 ዓመት ደልየያ ቅድም ኣብ ኢትዮጵያን ኣብ ኤርትራን دحر أب هجرات عرب أب زحات هجرات أفريقيا أب أوروبا أب أمريكا هالو بلانيرة جنا خي أرخب كوان إنه لو مجنا أم وداتا أم مبل 8 عمت عدمي أم مبل 63 عمت مدلايي ناس النت زرخب كوان مسيلو يسمع عن الله ناس النت بدك إرترا بقانቋ ትግርኛ ወይስ ዓረብ ናጽነት ተባሂሉ ይጽዋዕ እንተ ደኣ ኮይኑ እኹል እዩ ናጽነት ምንቲ ኺኸውንሲ ብቋንቋ ወጻእተኛታት መንግስታት ፍሪደም ወይ ሊበርታ ኤቸተራ ተባሂሉ ክጽዋዕ ዘድልዮ ኣይኮነን ዘረኣውን ዓጻዶን ብሓንሳብ ዝሕጎስሉ ኣጋጣሚ ኣዝዩ ሳሕቲ እዩ ብምኽንያት እቲ ብግዜ ንእስነተይ ዝወፈኽዎ ሒደት ኣገልግሎት ምስ ዘረኣው ጽብጹብ እየ እነሆ ድማ ሎሚ ምናልባሽ ብምኽንያት ዕድመይ ምስ ዓጻዶ ተጸብጺበስ ኣብ ማእዶም ተቐሚጠ እርከብ ኣለኹ እቶም ዘረኣው ዝበሃሉ ብጾተይ ዳርጋ ኩሎም ሓጎስ ዝበሃል ከይጠዓሙ ሓሊፎም ኣነ እውን ኣብዚ ዓለም እዚኣ ሓጎስ ዝበሃል ክጥዕም እየ ዝብል ተስፋ ይነበረንን ካብ መቓብር ናብ መቓብር ዝሳገር መሲሉ እዩ ዝስምዓኒ ዝነበረ እነሆ ብሳላ ልግስን ዕብየትን ህዝቢ ኤርትራ ዘይተጸበኽዎ ባህታ ኣስተማቕር ኣለኹ ክብሉ ንባህታ ናጽነት ድሕሪ ምግላጾም ኣብ ናጻ ኤርትራ ካብ 1991 ክሳብ 1995 ብህይወት ድሕሪ ምንባር ሶኒ 15 ግንቦት 1995 ሰዓት 11 ቅድሚ ቀትሪ ኣብ ሆስፒታል መካነ ህይወት ዓረፉ ስነ ስርዓት ቀብሮም ድማ ንጽባሒቱ 16 ግንቦት መራሕቲ መንግስትን ሃይማኖትን ዝርከብዎም ብዙሕ ኤርትራዊ ዝተሳተፎ ኣብ መቓብር ሓርበኛታት ተኻየደ رئيس نجار ناينا سنة هلاوي ويزين هلاوي إيو هلاوي إيو خاطر قاعدة بوزع تنياتات ممرقو زي ممرقو بحكي عليه دا نجار ويسوال نجاري هزبير تربع علو بجزء قل صمو إيو زودي دا فيه زركب زلو اجزابير كاباري كله إيمو نزا زودي زياء زستنكيا ويلو